ሰላም ንዓኹም ተኸታተልቲ ገሬ ፕሮዳክሽን ከመይ ትኾኑ ከመይ ኣለኹም በቢ ዘለኹም ሰላም ጥዕና ቅሳነ ዘለዎ ግዜ ትሕልፈትሉ መዓል ሙሉእ ተስፋዬ ሃፒ ፓልም ሳንደይ ርሑስ በዓል ቅንያት ዘለናዮ ሕጂ ካብ ፅባሕ ሰኒ ጀሚሩ ቅነ ሕማማት ማለት እዩ ክሳብ ዓርቢ ዘሎ ብድሕሪኡ ዘሎ ከዓ ኣውደ ኣመትና ማለት እዩ ፓልም ሳንደይ ዝፅዋዕሉ መዓልቲ ግን ናይ ሆሳእና ርሑስ በዓል ሆሳእና ኩልኹም ብዘለኹም ሰላም ጥዕና ዘለዎ ግዜ ትሕልፈትሉ ተስፋ ይገብር ምናልባት እዚ ኣጋጣሚ መጀመሪ ኩሉ ግዜ ኣክቲቭ ኣይኮንኩን ኣብዚ ግን ንምፍታን ዝኣክል ወይ ከዓ እቶም ብሕቶ ተሓትሉ መሰረት ኣጠቃልል ኣቢልካ ብሓፂር መልእኽቲ ንምትሕልላፍ እያ ዕላማ ሆፕፉሊ ኣብ ቀፃሊ ግን ዝኾነ መደብ ሰሪዐ ምስቲ ኣነ ዝሰርሖ ስራሕ ምሳኹም ይህን ምሂን ክበሃል ወይ ከዓ ሓሳብና ሼር ክንገብር ዕድላት ክንከፍት ተስፋ ይገብር ማለት እዩ ሆፕፉሊ በቲ ዘቕርቦ ኮነ ዋላ በቲ ዝሰርሖ ከዓ ትጥቀሙ ክትህሉ ተስፋ ይገብር ማለት እዩ እሱ ከዓ እንታይ እዩ ኩሉ ግዜ ዓቕምኻ ትሰርሖ ወይ ከዓ ዓቕምኻ ተቕርቦ ምናልባት ንገለ ሰባት ክሕግዝ ዝኽእል እዩ ዝብል ሓሳብ ስለ ዘሎ ማለት እዩ ሶ ኣብዚ ዝሰርሖ እንታይ ዝሰርሕ እንዳሪልና ግን ኣብ ናይ ገዛና ንጥፈታት ዘለዉ ኣብ ገዛና ነጥፈሎም ስራሓት ማለት እዩ ገዛና ክንነጥፍ ከለና ድማ ዘድልዩና ኤሌክትሮኒክስ ድዮም ዘድልየና ናይ ገዛና ሪሞዴል ናይ ምግባር ድዩ ወይ ከዓ ኣብ ገዛና ንጥቀመሎም ስራሓት ክኾኑ ይኽእሉ እዮም እሱ ድማ እንታይ እዮም ብቅልል ዝበለ መንገዲ ኣትሊስት ዋላ እቲ ንብረት ብኣካል ክንረኽቦ ተዘይከኣልና ኣስማቱ ፈሊጥና ጉያ ኢልና ከድና ኣብ ስቶር ጥቃና ዝርከብ ስቶር ከድና ክንረኽቦ ንኽእል ዓይነት ንብረት ክኸውን ይኽእል እዩ ወይ ከዓ ከምኡ ድማ ኣብቲ ንሕና ንጥቀመሎም ስራሓት ድዮም ወይ ክነስራሕ ምስ እንተለና ከዓ ሓሳባት ወሲድና ከዓ እቲ ዘለና ስራሓት ክንሰርሕ ንኽእል ማለት እዩ ሶ ኣብቲ እንታይ ኢና ነቕርብ እንድሕር ኢልና ናይ ገዛና ስራሓት ሪሞዴል ክንገብር ከለና ድማ ዘለና ገዛና መሕዳስ ይኸውን ወይ ከዓ ከም ብሓድሽ ንሰርሖ ስራሕ ክኸውን ይኽእል እዩ ማለት እዩ ሶ ኣብ ናተይ ስራሕ እንድሕር ኢልና ሕጂ ሪሞዴልን ክንብል ከለና ሪሞዴልን ናይ ገዛና ሪሞዴልን ብቅልል ዝበለ መንገዲ ሓሳባት ወሲድና ኣይድያ ወሲድና ገዛና ክነሕድስን ክንሰርሕን እንኽእለሉ መንገዲ ማለት እዩ በዚ ኣጋጣሚ ኣነ ዝሰርሖ ስራሓት ብፍላይ ከዓ ኣብ ፌስቡክ ኮነ ኣብ ቲክቶክ ትከታተሉኒ ሰባት ኣነ ኣብ ዩኤስ ዝነብር እቲ ዝሰርሓሉ ስራሓት ከዓ ኣብ ኮንስትራክሽን ኮይኑ ኣብ ናይ ገዛ ህንፃ ማለት እዩ ኣብ ገዛና ህንፃ ክንሰርሕ ከለና ድማ ኣብ ገዛና ዘድልዩና ብዙሓት ነገራት ኣለዉ እሱ ድማ ሓደ ካብቲ እንጥቀመሉ ስለዝኾነ ከዓ መዓልታዊ ሂወትና ንሰርሓሉ ክሳብ ዝኾነ ተገደደ ኣስማት ናይቲ እንጥቀመሉ ምፍላጥ እቲ ዝበለፀ ኮይኑ ዝስማዓኒ ማለት እዩ እንታይ እዩ እሱ ከዓ ከድናስ ኣትሊስት ዋላ እቲ ንደልዮ ነገር ብቐሊል ነገር ክንረኽቦ ንኽእል ሳምታይምስ ከቢድ ኮይኑ ዝስማዓና ንእሽተይ ነገር ክንሳ ሰኣና ፍልጦ ዘይምፅናሕና ግን ብዙሕ ነገር ዝጎድለና ነገር ኣሎ ማለት እዩ ሶ እቲ ሓደ ዕላማ ድማ ንሱ እዩ ዋላ ካልእ ስትረፍሲ ናይ ገዛና ሲንክ ተዓቢሳስ ብኸመይ ጌርና ሶልቭ ንገብራ ንዓ ንምርኣይ እውን እቲ ገለ ክፋላት እዩ ማለት እዩ ሶ እቲ ኣነ ዘቕርቦ ስራሓት ምናልባት ሓፂር ገለ ሸር ክገብረልኩም ዝፀናሕኩ ወይ ከዓ ዝገብረልኩም ዘለኹን እሱ እቲ ኣብ መዓልታዊ ንጥፈታት ገለ ስራሐይ ዝጥቀመሉ እዩ ማለት እዩ ሶ ኣብ ለንቀነ ሸር ዝገበርኩልኩም ነገር እንድሕር ነይሩ ብዛዕባ ናይ ፕላሚን ዝበዝሕ ግዜ ናይ ፕላሚን ሸር ገይረልኩም ኣለኹ እስኻ እንታይ እዩ ናይ ማይ መውዓዪ ድዩ ወይ ናይ ሲንክና ምስ ትዕበስ ድዩ ወይ ከዓ ኣብ ገዛና ዘሎ እቲ ዝዓበየ መዓልታዊ ንጥቀመሉ ናይ ዲሽ ወሸር ኣሎ ናይ ጋርቤጅ ዲስፖዛል ኣሎ ማለት እዩ ሶ ምናልባት ኣብኡ ሸር ዝገበርኮ ነገር እንድሕር ኣልዩ ዝሓተትኩም ሰባት ነርኩም ተደጋጋሚ ጨና ይገብር እዩ ጨና ይገብር ክንብል ከለና ሕጂ ናይ ድሬናትና ናይ ሲንክ እንድሕር ተዓቢሱ ክዕበስ ከሎ እንታይ ዝኸውን ብፍላይ ከዓ ጋርቤጅ ዲስፖዛል እቲ መጥሓን እንድሕር ኣለና ኮይኑ ከምኡ ድማ እንድሕር ዲሽ ወሸር ኣሎ ኮይኑ እዚ መስመር እዚ ክልቲኡ ኣብ ሓደ ኮኔክት ዝኸውን እቲ ማይ ረሳሕ ካብ ናይ ወሸር ዝመፅእ ናፍቲ ናይ ሲንክ ድሬን ኮኔክት ክኸውን እሞ እንድሕር እቲ ሲንክ ድሬን ከዓ እንድሕር ተዓቢሱ እቲ ማይ ኣብቲ ሲንክ ላዕሊ ክመልእ ከሎ ፅምበለል ክብል ከሎ ካብኡ ዝሓልፍ ከዓ በቲ ቱቦ ናይቲ ረሳሕ ማይ ካብ ዲሽ ወሸር ዝመፅእ ድማ ናብኡ ኮኔክት ኮይኑ ስለ ዘሎ
ብኡ መንገዲ ገይሩ ናበይ ይመፅእ ንውሽጢ ይኣቱ ይምለስ ማለት እዩ። ሶ ዲሽዋሸርና ኩሉ ግዜ ክንጥቀመሉ ከለና ሽዑ ዋላ ብዝኸፈትናሉ ግዜ ጨና ይገብር ማለት እዩ። ንምንታይ ጨና ዝገብር ድማ እቲ ሲንክ ክላግ ኣብ ዝኾነሉ ግዜ እቲ ናይ ማይ ባክኣፕ ገይሩ ናብኡ ናብቲ ሲንክ ስለ ዝኣቱ ማለት እዩ። ሶ ኩሉ ግዜ ብዝተኻእለና መጠን እቲ ሲንክ ናትና ክሊን ክኸውን ኣለዎ፣ እቲ ድሬን ከዓ ብግቡእ ክሰርሕ ኣለዎ ማለት እዩ። ኣብ ዝዕበሰሉ ግዜ ፕላንጅ ክንገብሮ ከለና እቲ ንፋስ ተመሊሱ ናብቲ ድሬን ስለ ዝኣቱ ማለት እዩ። ሶ ዝበዛሕኩም ኣብ ፌስቡክ ዝሓተትኩምኒ እቲ ጨና ከመይ ስለምንታይ ጨና ዘይጠፍእ ዝበልኩምኒ ኩሉ ግዜ ጨና ኣብ ናይ ዲሽ ዋሸርና ዝገብር ሓደ ጠንቂ እቲ ድሬን ክዕበስ ከሎ ካብኡ ድማ ናብኡ ስለ ዝኣቱ ማለት እዩ። ሶ ብፍላይ ድማ ከምኡ እንድሕር ዘጋጥም ኮይኑ ኣብ ዝተወሰነ ግዜ እንታይ ክንገብረሉ ኣለና? ናይ ድሬን ናይ ዲሽ ዋሸር ኣሎ ናይ ኦደር ወይ ከዓ ናይቲ ጨና መጥፍኢ እንጥቀመሉ ወይ ከዓ ዘገልግለና ማለት እዩ። ካብ ዝኾነ ሆም ኢምፕሩቭመንት ወይ ከዓ ናይ ክሊኒንግ ሰፕላይ ዘለዎ ካብኡ ክንገዝኦ ንኽእል ኢና። ካብ ኣማዞን ከዓ ናይ ዲሽ ዋሸር ክሊንን ኢልኩም እንድሕር ኦርደር ጌርኩም ክትረኽብዎ ትኽእሉ ኢኹም ማለት እዩ። ሶ እቲ ጠንቂ እቲ ድሬን ኩሉ ግዜ እንድሕር ኣለዎ እሱ እንድሕር ተዓቢሱ ካብኡ ክመፀና ስለ ዝኽእል ማለት እዩ። ካልእ ኣብ ናይ ማይ መውዓዪ ኢለኩም ነይረ። ማይ መውዓይና ኩሉ ግዜ እንታይ እዩ ክንጥቀም ከለና ድሬን ኣይንገብሮን ኢና ሰኢልና ጥራይና ንጥቀመሉ። ምናልባት ክንጥቀመሉ ከለና ሓንቲ ከሪአኩም እሞ እዚ ትሪእዎ ዘለኹም እቲ ናይ ማይ መውዓዪ ኣብ ታሕቲ ኮፍ ምስ በለ ማለት እዩ። ኮፍ ክብል ከሎ ሕጂ እንታይ እዩ ኩሉ ግዜ ጨዋም ዝኾነ ቦታ እንድሕር ሃልይና ኮይኑ እቲ ንጥቀመሉ ንሕና ጨዋም እንድሕር ኮይኑ እቲ ማይና ኩሉ ግዜ ከዓ ኣብቲ ማይ መውዓዪ ዘሎ እቲ ማይ መውዓይና ዘሎ ኣብኡ ኮፍ ይብል እሞ ኮፍ ክብል ከሎ እንታይ ይፈጥር እቲ ጨዋም ዝኾነ ነገር ኣብቲ ታሕቲ ናይቲ መውዓዪ ኮፍ ይብል ማለት እዩ። ምስ ግዜ ሽዑ እቲ ጨው ተኣኪቡ ነቲ ዕድመ ናይቲ መውዓዪ ማይ ይበልዖ እሞ ክስታይ ይኮነና። ስለዚ ብዝተኻእለ መጠን ኣትሊስት ተዋሒዱ ኣብ ዓመት ድሬን ክንገብሮ ኣለና ማለት እዩ። እሱ ድማ እንታይ ነቲ ማይና ዓፂና እንታይ ዝበሃል ክንገብሮ እቲ ማይ ክኸይድ ኣለዎ ሽዑ ከም ብሓድሽ ንመልኦ ማለት እዩ። እሱ ንምንታይ ይጠቅም እቲ ጨው ኣብ ታሕቲ ኮፍ ዝብል ንዕኡ ብግቡእ ንኸፅርየልና ስለ ዝሕግዘና ማለት እዩ። ምናልባት ካልእ ስራሓት ሕፅር ሕፅር ዝበለ ክስታይ ዝስራሕ ኮ ነይሩ እንታይ እዩ ስኻ ናይ ምሕዳስ ቤዝመንት ኩሉ ግዜ ሸር ዝገብረልኩም ናባኹም እቲ ናይ ቤዝመንት ክንብል ከለና ከዓ ምናልባት ኣብቲ ናቱ ኣሰራርሕኡ እውን እዚ ከምዚ ንሪኦ ዘለና ናይ ክልተ መኪና ጋራጅ ዝነበሮ ቦታ ክልተ መኪና ፓርክ ዝገብራሉ ዝነበራ እዩ። እሱ ድማ እቲ ክልተ ማዕፆ ዝነበረ ምስ ተዓፀወ ዓፂና ንዕኡኻ ኣብ ናይ መንበርን ዝቐየርናሉ ገዛ ማለት እዩ። ሶ በዚ ሎም ግዜ ንድሕር ርኢናዮ ዋጋታት ናይ ዝሽየጥ ድዩ ናይ ዝግዛእ ድዩ እንዳኸበረሉ ዝኸይድ ዘሎ ግዜ ማለት እዩ። ሶ እሱ ክኸውን ከሎ ድማ እቲ ዘለና ስፔስ እንድሕር ብግቡእ ሰሪሕናዮ ፋሚሊ እንድሕር ኮይና ንፋሚሊና እንድሕር ኤክስትራ ስፔስ ኣለና ኮይኑ ከዓ ከም ካሽ ፍሎው ዝበሃል ሰሚዕና ኣለና። ካሽ ፍሎው ክበሃል ከሎ ከዓ እቲ ገዛና እንጥቀመሉ ኢንካም ከምፅልና ከሎ ተኻሪዱ ወይ ብገለ ጌርና ኢንካም ኣታዊ ክንረኽበሉ ከለና ማለት እዩ። ሶ ዝበዝሕ ግዜ ዝስርሐሉ ከምዚ ዓይነታት ሪኒው ዝገበርክዎ ብዙሕ ስራሕት ኣሎ። ምናልባት ሸር ዘይገበርክዎ ግን ውሕድ እዩ ማለት እዩ። እሱ ከዓ እንታይ እዩ እዚ ኣብዚ ግዜ እዚ ዘለና ፅበት ዋሕዲ ቦታ ድዩ ወይ ከዓ ኣታዊ ክንረኽበሉ ንኽእል መንገድታት ብዙሕ መንገድታት ካብ ዘለዎ ሓደ እዩ ማለት እዩ። ሶ ምናልባት ነዚ ዝምልከት ብዛዕባ ናይ ሪል ስቴት ብዛዕባ ናይ ገዛውቲ ምኽባር ምጉዳል ኢንተረስት ናይ ምውሳኽን ጠፊአ ቁርብ ብዙሕ ኣይስራሕኩሉን። ኣብ መጀመርያ ግን ሓውና ሪል ስቴት ከምኡ እውን ናይ ባንክ ሎን ኦፊሰርስ ኣምፂና ክንሰርሓሉ ኢና። ንሱ ከዓ እንታይ እዩ እቲ ግዜ ስለዘይተጠዓመ ጥራይ እዩ ማለት እዩ። ምናልባት ኣብዚ ሕጂ ዘሎ ሰዓት ከመይ ከም ዘሎ ዕዳጋ ክንርኢ ክንፍትን ኢና። ምስኦም ተቋፂርና ድማ ኣብቲ ዘለዎም ግዜ ሓደ መዓልቲ ዓዲምና ክንሰርሓሉ ኢና ማለት እዩ። ምናልባት እዚ ልሙድ ሰዓታት ዝኣተወሉ ኣይኮነን ግን ነቲ ኣልጎሪዝም ንምፍታን እየ ጀስ ሎሚ ንእሽተይ ሸር ክገብር ንሓፂር ግዜ ኣትየ ዘለኹ። ምናልባት ግን እቶም ዝበዛሕኩም ኣብ ፌስቡክ ትፅሕፍለይ ዘለኹም
ምስ ኩላትና ዝጥዕም ግዜን ሰዓትን ፈሊና ኣብ ሓደ ግዜ ከምዚ ላይፍ ክኸውን ከሎ ነቲ ሕቶ ንምምላስ ይቐልል። ካልኣይ ከዓ እቲ ርድኢትካ ከምዚ ብስክሪን ክኸውን ከለካ ዝበለፀ ይኾነልካ ማለት እዩ። እዚ ከምዚ ትሪእዎ ዘለኹም ቅድም ዝነበሮን ሕጂ ዘለዎን እዩ ማለት እዩ። ምናልባት እዚ እቲ ኣቀዳድሓ ብናይ ኖርማል ኣቀዳድሓ ስለ ዝነበረ ብዙ ክሳይ ኣይኮነን፣ ግን ነታ ስራሕ ተኣክል ንምርኣይ ተኣክል ግን እቲ ናይ ቀደም ዝነበረ እዩ፣ እቲ ከዓ ብድሕሪት ዘሎ ከዓ ሕጂ ዘለዎ እዩ ማለት እዩ። ብዓብዪ ክንሪኦ ከለና ግን ከም ዝመስል እዚ ክሽነ ዘለዎ ሕጂ ቅድሚ ሕጂ ናይ ማዕፆ ዝነበረ ናይ ክልተ መኪና መኽፈቲ መዕፀዊ ዝነበረ ቦታ ኮይኑ እሱ ምስ ተኣልየ እዚ ባዝሩም ንሪኦ ዘለና ድማ እናቱ ሓድሽ ባዝሩም ተሰሪሕዎ ማለት እዩ። ሓድሽ ባዝሩም ክንብል ከለና ፉል ዝበሃል ሕጂ እቲ ሻወር ሲንክ እንደን እቲ ቶይለት ዘለዎ ማለት እዩ። ብዛዕባ ናይ ቶይለት ፍልልያት ቶይለት እንታይ ፍልልያቱ ተርኢ ቪድዮ ቅድሚ እዚኣ ቪድዮ እዚኣ ዝስራሕ ዋላ ምናልባት እቲ ቶይለት ናትኩም ሽንቲ ቤት ሽቓቅ ክትገዝኡ ከለኹም ፍልልያት እንታይ ኣለዎ? ፍልልያት ኣብ ምንታይ ኢና ንገዝእ ክንገዝእ ከለና እንታይ ኢና ንርኢ ክንሪኦ ዘለና ኣሎ። እሱ ድማ እንታይ ሓደ ካብ ሳይዝ ክንዕቅን ከለና ካብቲ መስማር ዘለዎ ናብቲ መንደቕ ኢና ንዕቅን ኩሉ ግዜ ማለት እዩ። ምክንያቱ እቲ ድሬን ዘለዎ ካብኡ ስለ ዝውሰድ። ካልኣይ ከዓ እቲ ፍላሽ ክንገብር ከለና እቲ ናቱ ፕሬሸር ወይ ከዓ እቲ ናቱ ስፒድ ፍላሽ ንገብሮ ክሳብ ክንደይ ማይ ታንክ ክሕዝ ይኽእል። እቲ ሳልሳይ ከዓ እቲ ብራኸ ናቱ ክሳብ ክንደይ በሪኽ ቁመት ኣለዎ፣ ሓፂር ኣሎ፣ ብርኽ ዝበለ ኣሎ። ካልእ እውን እቲ ናቱ ቅርፂ ናቱ ከዓ ኣብቲ ባክስ ናቱ ኩሉ ግዜ እንታይ ኣላ ኢአር ዝፀሓፍ እዩ። ኢአር ማለት ከዓ ኤግ ሼፕ ወይ ከዓ ራውንድ ሼፕ ማለት እዩ። ንሕና ንድልዮ ዘለና ናይ ዓይነት እዩ ራውንድ ዲና ንደሊ ዘለና ዋላ እቲ ኦቫል ሼፕ ወይ ከዓ ኤግ ሼፕ ዝኾነ ክስታይ ንደሊ ኣለና ማለት እዩ። እሱ ንምንታይ ሕጂ ፀቢብ ቦታ ዘለና እንድሕር ኮይኑ እቲ ቦታ ክንዲ ብምሉእ እቲ ቶይለት ዝመልኦ ራውንድ እንድሕር ኮይኑ ነቲ ስፔስ ናትና እቲ ቶይለት ብግቡእ ንጥቀመሉ ኢና፣ እቲ ቦታ ከዓ ቦታ ይሕዝልናኒ ማለት እዩ። ከምኡ ንዕኡ ዘመልክት ዝሰራሕክዎ ቪድዮ ላ ምናልባት ዘይረኣኹሞ እንድሕር ኣለኹም ኣብኣ ኣቲኹም ክትሪእዋ ትኽእሉ ኢኹም። ስለዚ እዚ ልክዕ ከምዚ ንሪኦ ዘለና እቲ ጋራጅ ዝነበረ እኹል ቤድሮም ተሰሪሕዎ ናቱ ድማ እቲ ኤሌክትሪክ ሂተር ተጠቒምና ድማ ብኤሌክትሪክ መውዓዪ ማለት እዩ መውዓዪ ነቲ ገዛ ዝኸውን ኤሌክትሪክ ተጠቒምና ኣለና። እዚ ፍሎር እዚ ከዓ እቲ ፕላንክ ፍሎሪን ዝበሃል ሓድሽ ዓይነት ፍሎሪን ዘሎ ሕጂ ማለት ሓድሽ እኳ ዘይኮነ ግን ሞር ኣድቫንስድ ሞዲፋይ ዝኾነ ማለት እዩ። እዚ እቲ ማይ መውዓዪ ዘለዎ እዚኣ ብኤሌክትሪክ ትሰርሕ፣ እተን ክልተ በቲ ፀገም ንሪአን ዘለና ከዓ ብጋዝ እየን ዝሰርሓ ማለት እዩ። ብጋዝን ኤሌክትሪክን እንታይ ፍልልያት ኣለዎ እንድሕር ኢልና ኩሉ መውዓዪ ግን ኣብ ናይ ጋዝ እንድሕር ኮይኑ ከምዚ ትሪእዎ ዘለኹም ናይ ዳኪን ናይ ኤር መውፅኢ ሃፋ ናይቲ ስሞክ ኣሎ። ካልኣይ እቲ ጋዝ ቱቦ ናይቲ ጋዝ ከዓ ኮኔክሽናቱ ኣለዎ ብጋዝ ኮኔክት ዝኸውን። እቲ ኤሌክትሪክ እንድሕር ኮይኑ ኤሌክትሪክ ጥራይ ዘለዎ ቱቦ ዝኾነ ቱቦ ዝወፅእ ነገር የብሉን ማለት እዩ። ምናልባት ኣብኡ ፍልልያት ኣጋጣጥሞን ዝምልከት ካልእ ግዜ ናቱ ቪድዮ ክሰራሓልኩም እየ። እቲ ክሽነ ድማ ምናልባት ኣብ ክሽነ ምግዛእ ሕጂ እቲ ክሽነ ክንገዝእ ከለና ድዩ ወይ ከዓ ናይ ክሽነ ክንዕቅን ከለና ከዓ ብዝተፈላለየ መንገዲ ክነዕቅን ንኽእል ኢና። ሓደ እቲ ናትና ዲዛይን ከመይና ንደልዮ፣ ካልኣይ ድማ እቲ ናይ ጋዝን ናይ ሲንክን ኣበይ ከም ዝኸውን ማለት እዩ። እዚ ሲንክ እዚ ንሪኦ ዘለና 25 ኢንች ሲንክ እዩ። እሱ ድማ እንታይ እዩ ኣብ ናይ 30 ቤዝ ክንጥቀም ከለና እንጥቀመሉ ዓይነት ሲንክ እዩ። እዚ ፎሰት እውን እዚ ፎሰት እዚ ልክዕ ከምዚ ንሪኦ ዘለና ድማ ተሳሒቡ ብሓደ ክስታይ ዝወፅእ ማለት እዩ። ማይ ውዑይን ማይ ዝሑልን ዋን ሃንድል እቲ መወልዒኡ ተሰሓባይ ከዓ ተሳሒቡ ከዓ ኣብ ዝደለናዮ ቦታ ክነንቀሳቅሶ ንኽእል። እዛ ስቶቭ እዚኣ ከዓ ልክዕ ከምዚ ትሪእዋ ዘለኹም ኤሌክትሪክ ስቶቭ እዩ፣ ብኤሌክትሪክ ይሰርሕ። ከምኡ ማይክሮዌቭ ድማ ናቱ ክልተ ኦፕሽን ኣለዎ። እቲ ንፋስ መውፅኢ ሓደ ብናይ ባዕሉ ብዘይ ቱቦ ክኸውን ከሎ፣ ካልኣይ ከዓ ቱቦ ጌርና ንደገ ክነውፅኦ ከለና ማለት እዩ። እሱ ከዓ እንታይ ኢና ንገብር ምናልባት ሓድሽ እንድሕር ገዚእና ከም ዘለዎ ኢንስታል እንድሕር ጌርናዮ እንድሕር ቱቦ ንደገ ዝወፅእ ኣለዎ ኮይኑ እቲ ቦታ ናትና እቲ ሞተር ናቱ ሜክሹር ክንገብር ኣለና ንደገ ዲ ዘሎ ዋላስ ንውሽጢ።
ቱቦ እንዳሃለዎ ከሎ እንድሕር እቲ ሞተር ናቱ ከዓ ንውሽጢ ኢንስታል ኮይኑ ኣሎ እቲ ንፋስ ንውሽጢ ዝምለስ ኣብ ክንዲ ንደገ ዝኸይድ ማለት እዩ። እንድሕር ቱቦ ዘይብልና ኮይኑ ከዓ እቲ ናይ ንፋስ መውፅኢ ንደገ እንድሕር ኣሎ ኮይኑ ከዓ በንፃሩ እቲ ንፋስ እንታይ ይኸውን ኣብ ክንዲ ናፍቲ ፊልተር ዝወፅእ ኣብኡ ከሎ ናፍቲ ላዕሊ ይወፅእ እሞ ብምሉእ እቲ ገዛ ጨና ይጨኑ ማለት እዩ። ምናልባት ሓድሽ ገዚእኹም ባዕልኩም ሪፕሌስ ክትገብርዎ ትፍትኑ እንድሕር ኣለኹም ኮንኩም እሱ ድማ እንታይ ክኸውን ኣለዎ እቲ ናቱ ዳይሬክሽን ናይቲ ንፋስ ዘውፅእ ሞተር ናበይ ከም ዝጥምት ሪኢኹም ቸክ ግበርዎ። ምናልባት ከምኡታት ክትሪእዎ እንተደልኹም እውን ብዛዕባኡ ናቱ ኢንስታል ኣገባብራ ናይቲ ማይክሮዌቭን እቲ ፊልተር ወይ ከዓ እቲ ናይ መውፅኢ ሞተር ንፋስ ከመይ ጌርካ ከም ተቀይሮን ዘርኢ ቪድዮ ዝሰራሕ ክበሎ ደይረኣኹሞ እንድሕር ኣለኹም ስቲል እሱ እውን ኣቲኹም ክትሪእዎ ማለት እዩ። ከምኡ ተመሳሳሊ ዳርጋ ሓደ ዓይነት እንትመስላ እዚኣ እውን ኣብ ካልእ ቦታ ዝነበረት እያ። እዚኣ ከዓ ልክዕ እቲ ናታ ኣሰራርሓ ወይ ከዓ ተሰሪሕዎ ዝነበረ ከም ብሓድሽ ዲዛይን ተገይሩ እቲ ክሽነ ዳይሬክሽን ናይቲ ክሽነ ዝነበረ ንበይኑ ዝተሰርሐ ስራሕ ማለት እዩ። እዚ ከዓ ልክዕ ኩሉ ግዜ ክሽነ ክንገብር ከለና ቦታ ዘይኮነ ወሳኒ እቲ ንሕና ንገብሮ ዲዛይን ወይ ከዓ ንሕና ክነቐምጦ ንደሊ ቦታ ኣበይ ምዃኑ ክንደይ ዘድልየና ዓቐንና ፈሊጥና በቲ ዓቐንና እንገብሮ እዩ ኩሉ ግዜ ማለት እዩ። ምናልባት ከምዚ ምስ ተወድአ ክትሪኦ ከለካ ከመይ ከም ዝነበረ ወይ ከዓ ከመይ ከም ዘሎ ክትሪኦ ከለካ ፍልልያ እቲ ብዙሕ ግን ያ ቅድም ከመይ ከም ዝነበረ ክትሪኦ ከለካ ዝበለፀ ኮይኑ ይስምዓኒ ይመስለኒ እቲ ፍልልያት ንክትሪኦ እንድሕር ኮንካ ማለት እዩ። ምናልባት ያ ከምዚ ዘልክኹም ንሎሚ ጀስ ንእሽተይ እቲ እንታይ ዝበሃል ንምፍታን እየ ኣትየ ዘለኹ። ኣብ ቀፃሊ ግን ብዝሰፍሐ እቲ ኣነ ዝጥቀመሉ ንዓኹም ብተግባር እንዳረኣኹኹም ክሰርሕዎ ከለኹም እቲ ዝበለፀ ማለት እዩ። ላውንድሪ እዚ ናይ ላውንድሪ ቦታ እዩ። ከምኡ ናይ ላውንድሪ ሼር ዝገበርኮ ነይሩ ላውንድሪና ስለምንታይ እዩ ማይ ድሕዝ ኣብኡ ኮፍ ዝብል ኮፍ ይብል እዩ። ምናልባት እቲ ዓይነታት ላውንድሪ ይፈላለዩ ድራየርና ስለምንታይ እዩ ዘየንክፅ እሱ ድማ እንታይ እዩ ኩሉ ግዜ ፊልተር ናይቲ ድራየርና እንድሕር ዘይነፅርዮ ኮይና ኣብኡ ኮፍ ይብል እሞ እቲ ሊንት ናቱ ኮበርታ ይቕየር። ኮበርታ ክቕየር ከለካ እቲ ዝወፅእ ሃፋስ ስቲም ናይቲ ንፋስ መውፅኢ ይስእን እሞ ብድሕሪኡ ተኣኪቡ ኮፍ ምስ በለ ነቲ ከንቅፀልና ዝግብኦ ዋላ እቲ ናትና ሞተር ስኢሉ ራን እንዳገበረ ከሎ ከይነቐፀ ከም ዘእተናዮ ይፀንሐና ማለት እዩ። ጠንቂ ሓደ ካብቲ ጠንቂ ድማ እቲ ሊንት ክመልእ ከሎ እሱ እንድሕር መሊኡ ከዓ ነቲ ናይ ሙቐት ዝፈጥር ስለ ዝዓብሶ ከይነቐፀ ኮፍ ይብለና ማለት እዩ። ስለዚ እሱ ከምኡ እንድሕር ኣጋጢሙ ንሕና ክንገብሮ ዘለና እቲ ሊንት ዝበሃል እቲ ኮበርታ ኮይኑ ዝፀንሐና ንዕኡ ብግቡእ ክነፅርዮ ክንክእል ኣለና። ሓደ እሱ እንተዘይፀርዩ ስኢሉ እቲ ጋዝና ይኹን ወይ ብኤሌክትሪክ ትሰርሕ እንድሕር ኮይንካ እቲ ኤሌክትሪክ ስኢሉ ራ ንገብር ማለት እዩ። ስለዚ እቲ ተጠቒምካ ኩሉ ግዜ ክዳውንትና ምስ ኣውፃናዮ ክነፅርዮ ከለና ከዓ ንዕኡ ከዓ እቲ ዝበለፀ ነገር እዩ ማለት እዩ። ስኢልና ጥራይ ክዳውንና ክነእትዎ ግን ይእከብ እሞ ምስ ተኣከበ ይዕበስ እዩ። ምናልባት ኣብ ቱቦ ዘሎ ከመይ ጌርና ነፅርዮ ንዝብል እሱ ክሰርሓልኩም እየ ቪድዮ ዘይስራሕ ከሎ እቲ ቀዲምና ክንገብሮ ዝግባአና ግን ሓደ ኣብቲ መዕፀዊ ዝፀንሕ ኣሎ ካልእ ኣብቲ ውሽጢ እቲ ኮምቦ እንድሕር ኮይኑ እቲ መሕፀብን መንቀፅን ብሓሳብ እንድሕር ኮይኑ ኣብ ውሽጢ ምስ ኣተወ ናቱ ካቨር ኣሎ ንዑ ውፂና ነፅርዮ ከምቲ ኖርማል ከቢብ እንድሕር ኮይኑ ከዓ ኣብ ናይ ማዕፆ ምስ ከፈትናዮ ልክዕ ኣብ ውሽጢ ናይ ቀዳማይ ፍሮንት ዝፀንሐና ኣሎ። ካልእ እውን ኣብቲ ናይ ካቨር ብላዕሊ ካቨር ዝፀንሕ ኣሎ ማለት እዩ። ናይ ቱቦ ኸ ከመይ ጌርና ነፅርዮ? ናይ ቱቦ እውን መፅረይ ኣሎ ናቱ ብራሽ ኣሎ ብራሽ እቲና ነቲ ውሽጢ ቱቦ ዘሎ ከዓ ክነፅርዮ ንኽእል ኢና ማለት እዩ። ምናልባት ኣብ ገለገለ ኣጋጣሚ እውን ካልሲ ይኣትዩ እቲ ካልሲ ከዓ እንታይ ይኸውን ስታክ ክኸውን ኣብኡ ድሬን ክገብር ከሎ ድማ ናብኡ ይኣትሞ ነቲ ሞተር ናይቲ ቱቦ ድሬን ናይ መግበሪ ንዕኡ ዓቢሱ ይሕዘልና። እንድሕር ተዓቢሱ ብድሕሪኡ መውፅኢ ይስእን እሞ እቲ ማይ ኣብኡ ኮፍ ኢሉ ድሬን ከይገብሮ ጠጠው ይብል ማለት እዩ። እታ ማሽንና ከዓ ኣብ መንጎ ጠጠው ትብለና። ካልሲ ከኣትዎ ከሎ ሽዑ እንታይ ዝኸውን ሓደ ነቲ ባላንስ ናይቲ ማሽን የንቀሳቅሶ እዩ። ካልኣይ ድማ እቲ ናቱ ገመድ ጠጠው ስለ ዝብል ድሬን ከይገብር እቲ ማይ ኣብኡ ከለፍቲ ፍርቂ ማእኸል ኮፍ ብል ማለት እዩ። ኢረር ይፅሕፈልና እዩ ኣብቲ ስክሪን ናይቲ
ዲስፕሌይ ናይቲ መሕፀቢና ክንሪኦ ከለና እቲ ኢረር ኮድ እንድሕር ናይ ሽም ናይታ ናትና ንሕፀበላ ማሽን እንድሕር ተፂሕፍናያ ናታ ኢረር ኮድ እንታይ ስለ ዝኾነ እያ ትነግረካ እያ ማለት እዩ። ስለዚ ከምዚ ዓይነታት ዘሎ ገለ ካብቲ ኣነ ዝነጥፎ እዩ። እሱ ቀሊል ማለት ንኣሽቱ ነገራት ግን ብዙሕ ዳሜጅ ዘምፀልና ነገራት ንምፍላጥ ዝኣክል ኣገዳሲ ኮይኑ ይስማዓኒ ማለት እዩ። ኣብዚ ኣነ ሸር ዝገብሮ ኩሉ እቲ ኣነ ዝጥቀመሉ ወይ ከዓ ኣብ ስራሕ መንገደይ ዘገልግለኒ ነገራት ናባኹም ሸር ዝገብር ማለት እዩ። እዚ ናይ ሎሚ ምናልባት ኣነ ንምፍታን እየ ኣትየ ዘለኹ ግን ኣብቲ ፌስቡክ ዝዝርግሖ ድዩ ኣብ ቲክቶክ ዝዝርግሖ ድዩ ብዙሕ ሕቶ ተሓቱን ኢኹም ኣይውሽ እቲ ሰዓታት ናይ ኩላትና 1 ሰዓት ኮይኑ ብዝሰፍሐ ብክስታይ ኣቲና ከምዚ ላይን ዝሰርሓሉ መንገድታት ክንፈጥር ማለት እዩ። ንሎሚ ዝኣክል ንምፍታን እዩ። ግን ኣብ ቀፃሊ ከምዚ ጌርና እቲ ብፅሑፍ ተሓትኒ ኣነ ከዓ ብተግባር ከሪአኩም ከዓ ተስፋ ይገብር ማለት እዩ። ምናልባት ካብዞም ዘለኹም እንደ ድምፂ ከማን ይስማዓለ የለን ጀስ ንፈተነ ኣትየ ዘለኹ ሆፕፉሊ ኩሉ እቲ ድምፂ ወይ ከዓ እቲ ካሜራ ፅቡቅ ይረአ ክህሉ ተስፋ ይገብር ማለት እዩ። እዚ ንፈተነ እዩ። ኣብ ቀፃሊ ሰዓታት ምስቲ ናይ ኩላትና ዝጥዕም ሰዓታት ጌርና ከዓ ወይ ብሪከርድ ገይረ ድየ ወይ ከዓ ከምዚ ላይፍ ኣቲና ከዓ ናይ ሕቶን መልስን ጌርና ንጥቀመሉ መንገድታት ክንፈጥር ኢና ከም ፈቃድ ኣምላኽ ማለት እዩ። ምናልባት እዚኣ ንሎሚ እዚኣ ንእሽተይ ንፈተነ ኣትየ ኣብ ቀፃሊ ግን ሰዓታት ፈሊና ወይ ከዓ እስኬጁል ጌርና ክንኣቲና ዝመስል ምናልባት ያ ብድሕሪት እትርእይዎ ጀስ ንፈተነ ሎሚ ኣትየ ሆፕፉሊ እቲ ካሜራን እቲ ድምፅን ከዓ ፅቡቅ ክህሉ ከዓ ተስፋ ይገብር። ኣብ ቀፃሊ ግን ከምዚ ጌርና ክንሰርሕ ክነብል ኢና ማለት እዩ። ሕቶን መልስን ጌርና ኩላትና እናተሓጋገዝና ንገብሮ ነገር ብሓንሳብ ክንሰርሓሉ ማለት እዩ። ንሎሚ ኣብዚ ክተኣክለና ኣብ ቀፃሊ ብካልእ ስራሕ ክሳብ ዝመፀኩም ምናልባት ሪከርድ ምስ ኮነ ትርእይዎ ብድሕሪት እትርእይዎ ሰባት ሆፕፉሊ ፅቡቅ ኮይኑ ክትርእይዎ ሕቶ ርእቶ ዘለኩም ድማ ኣብቲ ናይ ቦታ ኮመንት እንዳፅሒፍኩምለይ ኣብ ቀፃሊ ኣብ ዝመፀሉ ከምዚ ኣዳሊና እቲ ሕቶ ክንምልሶ ዝግባአና ወይ ከዓ ብመጠን ስራሕ ኣዳልየ ክመፀኩም ተስፋ ይገብር። ኣብ ቀፃሊ ኣብ ቦታ ኮመንት ምፅሓፍ ኣይትሕመቁ። ዘለኩም ሓሳብ ርእቶ ሃብኒ። ላይክ ሸር እንድሕር ጌርኩሞ ከዓ ነቲ ኣልጎሪዝም ከዓ ይሕግዝ እሞ ሆፕፉሊ እዛ ቻነል ዓብያ ድማ ኩላትና ክንጥቀመላ ተስፋ ይገብር። ኣብ ቀፃሊ ኣሕዋት ብረኹም ሸር